ናብቲ ናብ ኩሉ መኣዝናት ማለት ን360 ዲግሪ ከጠምት ዘኽእል ኣዝዩ ዝበረኸ ቦታ ሎጎሳርዳ እዩ ጉዕዞና። ነዚ ብኣጋር ልዕሊ 1 ሰዓት ዝወስድ ክብድ ዝበለ ጉዕዞ ድማ ጀሚርናዮ ኣለና። ጉዕዞና ናብ ከባቢ ጾሮና ሎጎሳርዳ እዩ፣ ብፍላይ ከኣ ናብ ሳርዳ። እዛ ካብ ኣስመራ ክሳብ ጾሮና 106 ኪሎ ሜተር፣ ካብ ጾሮና ንወገን ምብራቕ ኣስታት 20 ኪሎ ሜተር፣ ብጠቕላላ 126 ኪሎ ሜተር ርሒቓ እትርከብ ሳርዳን ከባቢኣን ፍልይ ዝበለ ኣቀማምጣን ብርክት ዝበለ ቅርስታት ዝርከባን እየን። ቅድሚ ናብዚ ኣገዳሲ ቦታ ምብጻሕና፣ እቶም ኣብ መስመር ዝርከቡ ቦታታት እውን ናይ ገዛእ ርእሶም ጽባቐ እዩ ዘለዎም። ባህሪ ዘይትካእ ከምኡውን ዘይውሰኾ ናይ ገዛእ ርእሱ ኣቃውማ እዩ ዘለዎ። በዚ ኣቃውማ እዚ ድማ ፍልልያት ይፍጠር። ገለ ዝያዳ መልክዕ ክፈጥር እንከሎ፣ ገለ ድማ ብኣንጻሩ ንኽትጥምቶ ይኹን ንኽትነብሮ ዘይምቹእ ይኸውን። ንኸባቢ ሎጎሳርዳ ኣብዛ ዓንኬል ኣእቲኻ እንክትሪኦ ግን፣ ዝተፈላለየ ብልጫታትን ፍሉይነትን ትረኽበሉ። ጉዕዞ ይቕጽል። እቲ ትርኢትን ቅርጽታትን እውን ከምኡ ዝተፈላለየ መልክዕ የንጸባርቕ። ባህሪ እንደገና ጸጋታቱ ይቕርብ። ኣዒንቲ ካልእ ዝድህሰስ ነገር ኣሎ ኢለን ስለ ዝኣምና፣ ንመሓውር ሓይሊ ይፈጥራለን። መሓውር ከኣ ናብቲ ካልእ ገጽ ንምብጻሕ ይቕጽላ። እዚ ቅድሚ ሚልዮናት ዓመታት ኣብ ዝተኸስተ እሳተ ጎመራ ዝተፈጥረ ባህርያዊ ቅርጺ መሬት፣ ንተመስጦ ኣዒንቲ ብፍላጥ ዝተሰርሐ እዩ ዝመስል። ጉዕዞ እንክቕጽል፣ ሓድሽ ትርኢት ቅርጺ መሬትን ኩነታት ኣየርን ይኽሰት። ድሕሪ ነዊሕ ናይ ኣጋር ጉዕዞ፣ የማነ ጸጋምና እናተዓዘብና፣ ግዜ ኣብ ምምሳይ ኢና ኣብ ዝባን ሎጎሳርዳ በጺሕና። ሳርዳ ብምብራቕ ናብ ሰርሓን ሰንዓፈን፣ ብምዕራብ ናብ ጾሮናን ገልጎል ሃዘሞን፣ ብደቡብ ናብ ገዳም ኣብነ ሊባኖስ ሃም፣ ብሰሜን ናብ እምባ ክሽዓትን ከባቢ እምባ ባርያን ኣስፊሑ ከጠምት ዝኽእል ብራኸ እዩ ዘለዋ። ኣብ ቀረባኣ ግን ከኣ ካብኣ ቁሩብ ትሕት ኢለን ሓቢረን ሎጎሳርዳ ዘጸውዓኣ፣ ነቲ በሪኽ ቦታ ንሓለዋ ዋርድያ ዝቖማ ዝመስላ ብንኣሽቱ ዓድታት ዝተኸበት እያ። ከም በዓል ላጻት፣ ማይ ጨና፣ ምስዳድ ፈረስ፣ ኣንፎዕና፣ ምራራ፣ ስኩም፣ ዓቤታን ካልኦትን ዝኣመሰላ ዓድታት ተቐኒተን ኣብ ብምህላወን ነቲ ኣቃውማ ተወሳኺ ጽባቐ ይፈጥራሉ። ነዚ ብሰንኪ ጥጡሕ መስመር ዘይምህላው ንተጓዓዝትን ገየሽትን ኣሸጋሪ ዝኾነ ቦታ፣ ንኣገዳስነት ናይቲ ቦታ ሪኦም ነበርቲ ናይቲ ከባቢ ጽርግያ ክእትውሉ እዮም ዝሓስቡ። ከምዚ ክኸውን እንተ ደኣ ክኢሉ፣ ኣብቲ ቦታ ዘሎ ዝተፈላለየ ታሪኻዊ ይኹን ቅርሳዊ ነገራት ክድህሰስን ክብጻሕን ከም ዝኽእል እውን ብተወሳኺ ይገልጹ። እዚ ንሕና ጽርግያ ክነእትወሉ ንሓስብ ዘለና ዓዲ ሳርዳ እዩ ዝበሃል። ኣብ ሳርዳ ኸኣ ገዳም ናይ እንዳ ዮሃንስ ዝበሃል ኣሎ ማለት እዩ። ናይ ነዊሕ ዓመታት ታሪኽ ዘለዎ፣ ነዊሕ ዓመታት ዝገበረ፣ ካብ ዝህነጽ ነዊሕ ዓመታት ዝገበረ፣ ብዙሕ ታሪኽ ዝሓዘ፣ ግን ዘይተፈተሸ፣ ድንግል ዝኾነ ታሪኽ ዝሓዘ ከም ምዃኑ መጠን፣ ሓደ ንሱ ክፍለጠልና ጻዕርታት ንገብር ኢና። ካልኣይ ብቐንዱ እውን ንገዛእ ርእሱ እዛ ሳርዳ ትበሃል ዘላቶ ዓዲ፣ ዋላ መራራ ይኹን፣ ዋላ ስኩም ይኹን፣ ዋላ ዓቤታ ይኹን፣ ኩለን ኣብቲ ኣጻድፍ ዝኾነ ቦታታት ተቐሚጠን ስለ ዘለዋ፣ ዝኾነ መንግስቲ ቆላሕታ ገይሩ ናብ ዝለዓለ ደይቡ ነቲ ታሪኽ ክስንደሉ ዝኽእል ዕድል ኣይረኸበን፣ ክሕብሮ ዝኽእል እውን ኣይረኸበን። ሕጂ ዜርና ዜርና ንገዛእ ርእስና ሓደ ነቲ ታሪኹ ዘይተዳህሰሰ ዘሎ ቦታና መንግስቲ ፈሊጡ ታሪኹ ክድህስስ ዝምልከቶ ኣካል መጺኡ ክፍትሸልና ንደሊ ኢና። ካልኣይ፣ እቲ ገዳም ናይ እንዳ ዮሃንስ እውን ነዊሕ ዓመታት ዝገበረን ብዙሕ ጽሑፋት ዝሓዘን ብዙሕ ታሪኽ ዘለዎን ከም ምዃኑ መጠን፣ ብዓቕምና እኳ ከምኡ ንብል እንተሃለና፣ እቲ ዝምልከቶ ኣካል መጺኡ ንዕኡ ፈቲሹ ንታሪኻውነቱ እውን ኣብቲ ዝምልከቶ ናይ ክብሪ መዝገብ ክምዝግበልና ንደሊ ስለ ዘለና። ሳርዳ ዋላ እኳ ብጎቦታት ማለት ብኣዝዮም ነዋሕቲ ኣጻድፍ ዝተኸበት ትኹን እምበር፣ ኣብቲ ወይነ ደጋዊ ኩነታት ኣየር ዘለዎ ዝባን ምስ ደየብካ፣ ከም በዓል መሸላ ጣፍ፣ ዳጉሻ ስገም፣ እንጣጢዕ፣ ብሓፈሻ ዝተፈላለዩ ዝራእቲ ከብቁል ዝኽእል ሰፊሕ ናይ ሕርሻ ጎልጎል ኣለዋ። እዚ ኣብ ዝባን ዝርከብ ናይ ሕርሻ ጎልጎል 6/4 ኪሎ ሜትር ዝኸውን ስፍሓት ኣለዎ። እዚ 6/4 ኪሎ ሜትር ስፍሓት ዘለዎ ማእከላይ ቦታ ዝባን ሎጎ ሳርዳ 360 ዲግሪ ብኣጻድፍ ዝተኸበ ኮይኑ፣ ኣዝየን ውሑዳትን ኣሸገርትን መደያይቦ ይርከቦ። ከምዚ ብምዃኑ ኸኣ ኣዝዩ ፍሉይ ቅርጺ ክህልዎ ክኢሉ። ኣብ ዝባን ጎልጎል ወሰናስኑ ኣጻድፍ፣ ኣብ በዓትታት ድማ ቅርስታት ዝሓቖፈ ሃብታም ትሕዝቶ ዘለዎ ቦታ እዩ። ኣብዚ ከባቢ ብርክት ዝበሉ ቅርስታት ኣለዉ። ከም ኣብነት፣ ካብ ሳርዳ ንምብራቕ ፋሕጉዶ ኣብ ዝበሃል ቦታ ዝተፈላለዩ ዝሃሰሱ ጽሑፋት ኣለዉ። እቶም ነዚ ጽሑፍ ካብ ቀደም ዝፈልጥዎ ሰባት፣ ቅድሚ ምህሳሱ ናይ ጥልያን ቋንቋ ይመስል ከም ዝነበረ እንክገልጹ፣ ገለ ድማ ኤብራይስጥ፣ ኣብ ገሊኡ ድማ እንግሊዝ ዝመስል ኣሎ ይብሉ። ብዘይካዚ፣ ካልእ ተወሳኺ ትንታነታት ዘለዎም ሰባት እውን ኣለዉ። ንሕና ንኣሽቱ ነርና ሲ፣ ሰለስተ ጣልያን እዮም፣ ሰለስተ ፈረስ ሒዞም፣ ሰለስተ ሰባት ከኣ ነይሮሞም፣ ምስኣቶም ዝመርሑ፣ ቋንቋ እውን ቁሩብ ዝዛረቡ ናይ ጣልያን። ንሕና እንታይ እዮም ዝገብሩ ዘለዉ ኢልና፣ በቃ እታ መገዲ ብልክዕ ኣይሰሓትዋን። ትኽ ኢሎም ንየማን ከይበሉ፣ ንጸጋም ከይበሉ፣ ቀጥ ኣብዚኣ መጺኦም። ኣብዚኣ ኣውሪዶም፣ እታ ላዕለወይቲ ኣፍራሶም ኣሲሮም፣ ሸተት ኢሎም ኣብዚኣ ኣውሪዶም፣ እዘን ጽሑፍ ኣብዚኣ ዘለዋ ናብዚ ኣሎ ጽሑፍ። ኦኬ። ኣይተገደስሉን። ኮርዮም ወጺኦም። መጺኦም እዚኣ ሪኦም ኣጋጣሚ። እዚኣ ክሳዕ እዚኣ መጺኦም በቃ ናብዛ ኣንጎሎ እዚኣ ሪኦም። እዘን ጽሑፋት እዚአን ኩለን ተኳሕኲሐን ዘላ ምስ ረኣዩ በቃ ወጺኦም። ዝባን ወጺኦም። ነዚኣ እታ ጠረር ኮይኖም ከኣ ነታ ክሳድ ተባሒራ ንብላ ዘለና ቦታ ክሳድ ጉብ ትበሃል። መቓብር ኣለዎ። ናይ ምንታይ እዩ እቲ መቓብር? ናይ ሰላም ከይትብሎ ሰላም ኣብኡ ዝነብሩ ይኮን፣ ናይ ክስታን ከይትብሎ ክስታን ዝነብርዎ ኣይኮን። እንታይ ዘጋጥሞም ኣብኡ መቓብሮም፣ ብዙሕ መቓብሮም እዩ ዘሎ። ካብኣ ተዃዒታ ድሕሪ ወርሒ ልክዕ ከምዛ ሳንዱቕ በለት ኣርባዕተ ኣንጎሎ ተባሒራ ድሕሪ ወርሒ ኸይዳ። ኣበይ ትፈሓር ዘላ? ኣበየናይ ቦታ እያ? ኣብዚ በል፣ ኣብዛ ክሳድ ኣላ። ክሳድ ጉብ ትበሃል። ክሳድ ጉብ ትበሃል፣ ኣብዚ ክሳድ ኣላ። እምበር እቲ ጽሑፍ ኣብዚ ኣሎ፣ ደሓን ውረዱ እንዳረኣይዎ፣ ኣብዚ ኣለዎ እኮ ጽሑፍ። እቲ ጽሑፍ ኣይተገደስሉን እዮም። ሕጂ ንሶም ግን ትኽ ኢሎም መጺኦም ልክዕ ናብዛ ቦታ እዮም። የማን እዚኣ ምስ ረኣዩ እዮም ዓጊቦም። እዚኣ ዓጊቦም። ንየማን ኣይበሉ። ናብ ርሑቕ ከይኸዱ ንታሕቲ ክቕጽሉ ይደለዩ። መሰረቱ ዓላምኦም ኣይኮነን። እታ ቦታኦም ሲ ልክዕ ኣብዚኣ ከም ዘላ ፈሊጦም በዚኣ እዮም። ማይ ጸባሪት ተባሂላ እትጽዋዕ ካብ ሳርዳ ንምዕራብ ኣብ ዝርከብ ቦታ፣ ኣብ መንጎ ነዊሕ ሜትሮ ኣጻድፍ ብናእሽቱ ኣእማንን ጭቃን ዝተነድቀ በዓቲ ይርከብ። እዚ ብታሕቲ ነዊሕ ርሕቐት፣ ብላዕሊ ንታሕቲ እንክጥምት እውን ከምኡ ነዊሕ ሜትሮ፣ ኣብ መንጎ ወይ ድማ ኣብ ፍርቂ ዝርከብ ብቕድሚኡ ዝተነድቀ በዓቲ ኣብ ውሽጡ እንታይ ክህሉ ይኽእል? ንምዃኑ ብኸመይኸ ክንደቕ ክኢሉ? ዝብል ሕቶ የለዓዕል። ብእውነት ኣነ ብዛዕባ ናይዚ ኣብኡ ዘሎ ተሰሪሑ ክንርእዮ ዝጸናሕና፣ ክንስእሎ ዝጸናሕና ንኽግምቶ ኣነ እንታይ እቲ ብቐንዱ ኣነ ንመን እየ ዝብል፣ ንሃገራዊ ቤተ መዘክር እየ ዝዕድመሉ። እዚ ከምዚ ኢልካ፣ ከምዚ ኢልካ ክተብሎ ኣይትኽእልን ኢኻ። ኩሉ ስኢልናዮ ዘለና፣ ተሳኢሉ ዘሎ እቲ ኣብቲ ፍርቂ ናይቲ እምባ ተሳኢሉ ዘሎ፣ ተሰሪሑ ዘሎ ገዛውቲ እዚ እንታይ እዩ፣ መኣስ እዩ፣ መን ሰሪሕዎ እንተልካስ፣ እዞም ኣረጋውያን ናይ ዕድመ ሰብ ጸጋ ኣብዚ ዘለውስ ኣብዚ ዓመተ ምህረት እዚ ተሰሪሑ ክብሉ እውን ኣይክእሉን እዮም። ስለዚ እዚ ነዊሕ ዓመት ዝገበረ እንታይ ከም ዘለዎ ዘይፍለጥ ገዛ እዩ ዘሎ ብኡ። እቲ ዝገርም ግን ብላዕሊ በሎ ብታሕቲ ክትድይቦ ዘይትኽእል ምዃንካ እዩ። ክትድየብስ ብጣዕሚ ኣሸጋሪ ዝኾነ። በስካላ ኣይትድይቦ፣ ብገለ ኣይትድይቦ ኮይኑ። ከመይ ገይሮም እምኒ ኣደይቦምስ ከመይ ገይሮም ነዲቖሞ? እሞ ኸዓ ስጋብ ሕጅስ እቲ እምንስ ከምኡ ዓይነት ኣናደቕደቓ እውን እኮ ብዘመናዊ ዘለናዮ ዘመንስ ዋላ ብብሊከቲ ከማን ጌርካስ ከምኡ ክስራሕ ኣይትኽእልን ኢኻ። ከምኡስ ክስራሕ ኣይክእልን እዩ። እቲ ዓይነት ኣወዳድቓ እምኒ እንተርኢኹሞ ኮንኩምሲ ዋላ እቲ ኣሰራርሕኡስ እንታይ ዓይነት ብልሒ ዝነበሮም ሰባት እዮም ነይሮም ኣነ ክርደአኒ ኣይክእልን እዩ። እዚ ብቐንዱ ሃገራዊ ቤተ መዘክር ኮነ ኢሉ ስራሕ ኢሉ ክርእዮ ዝግብኦ ስራሕ እዩ። ኣስ ናይ መንግስቲ ዝግደፍ ስራሕ እየ ኢለ ዝግምቶ ኣነ። ብዛዕባ ኣብዚ ከባቢ ዘሎ ቅርስታት ገለ ግምታት ንኽትህብ እውን ኣሸጋሪ እዩ። እዚ ንተመራመርቲ ስነ ቅርሲ እውን በዳሂ ግን ከኣ ኣገዳሲ ዝኾነ በዓቲ ንነበርቲ ናይቲ ከባቢ እውን እንተኾነ ኩነታቱ ምስጢር እዩ። በዓቲ ማይ ኣብዑር እውን ተመሳሳሊ ዛንታ ዘለዎ እዩ። ሕጂ ኣብቲ እግሩ እውን እንተኸድካ መደያይቦ የብሉ። መደያይቦ ዝበሃል ፈጺሙ የብሉ። ካብታ ኣብዛ ናይ ማይ ጸባሪት ቁሩብ እዚኣ ትሕት ትብል። ዋላ ርኢና። በርጂ እውን ቀሊል ነገር ኣይኮነን እኮ። ዋላ ብላዕሊ ተሪኢኻ እኮ ነዊሕ እዩ። ብላዕሊ እሞ ነዊሕ፣ ፈጺሙ። ብላዕሊ ነዊሕ ዘይሕሰብ እዩ። ፈጺሙ ኣይኮነን ብላዕሊ። ደሓር እንታይ ክኸውን ይኽእል? ንምንታይ ገሊኡ ከምዚ ምስሊ ገዛ ኣሎ፣ ገሊኡ ከዓ ንኣብነት እዚኣ ከምዚ ምስሊ መቓብር ትመስል። ገዛ። እንታይ ኢኻ ክትብሎ ትኽእል? ገዛ እያ እዚኣ። እዋ። ገዛ እያ ብስርዓት። ወይ ወዓግ፣ እዋ። ወይ ህበይ፣ ኣብኣ ከንገለ ክገብር ኣትዩ ርኢና ኣይንፈልጥን ኢና። ዝኾነ ኣጋጣሚ ገለ ኣሎ እንታይ? ክድይብ ግን ተኽእሎ ነይርዎ ገለ። ተኽእሎ ዋላ ይሃለዎ ግን ናብኣ ኣቢሉ ሰንከት ተንከረት ኣይብልን። ዝኾነ ኣብዚ ኣይድይብን። ፈርሕዋ ማለት እዩ። ንህቢ ገለ ኸ? ገለ ይጠራጠሩ ማለት እዩ። ትፍራሕ፣ ብጣዕሚ እዮም ዝፈርሑ። ንህቢ ኣላ ኸዓ ኣብኣ ብርቱዕ ንህቢ። ኣሎ ሕጂ? ብጣዕሚ ሓደገኛ ንህቢ ኣሎ። እታ ዳዕሮ? ብድሕሪ እታ ዳዕሮ እታ ስሉስ ኩርናዕ እንድያ ትብለካ ፈሪሳ ዘላ። ንህቢ ኣሎ በኣ፣ ኣብ ግዜ ከም ዘለናዮ መስከረም ኣብ ጸሓይ ከባቢ በቲኣ እግሪ ኣይትሓልፍን። እዞም ኣብ ብዙሕ ከባቢታት ኤርትራ፣ ብፍላይ ድማ ኣብ ዞባ ደቡብ ከባቢ ጾሮና፣ ከባቢ ሰንዓፈ፣ ከባቢ ሎጎ ሳርዳ ወዘተ ዝርከቡ በዓቲ ተመሳሳሊ ምስሊ ስለ ዘለዎም ናይ ሓባር ዘራኽቦም ዛንታ ክህሉ ከም ዝኽእል ምግማት ይከኣል። ብሓጺሩ፣ ንቅርጺ መጺእካ እውን 360 ዲግሪ እንድሕር ዜርካዮ ኩሉ ኣጻድፍን፣ ኣብቲ ጻድፍ ከኣ ክትፈልጦ ዘይትኽእል ዝተፈላለየ ዝተሃንጸ ገዛውቲ ዝመስል፣ ክትድይቦ ዘይትኽእል ወይ ክትወርዶ ዘይትኽእል፣ ብዝኾነ ይኹን መገዲ ከኣ ገና በየናይ መገዲ እዩ እቲ ሚስጥሩ ዘይተፈልጠ ቦታታት ስለ ዘለዎ ወይ ገዛውቲ ዝመስል ስለ ዘለዎ፣ ነዚ እውን እቲ ዝምልከቶ ኣካል መጺኡ ክፍትሸልና እሞ ተፈቲሹ ኣብ ናይ ክብሪ መዝገብ ከም ህዝቡ ወይ ከም ሃገሮም ክምዝገበልና እንደልዮ ጉዳይ ስለ ዘሎ፣ እቲ ቀንዲ ነዚ ጽርግያ እዚ ኣደይብና ኣብኡ በጺሕና ነቲ ኩሉ ታሪኻትን ነቲ ኩሉ ክብሪ ናይቲ ገዳምናን ናይ ገዳም እንዳ መድኃኔ ዓለም ዝበሃል ኣሎ፣ እዚ ገዳም እንዳ ገብርኤል ዝበሃል ኣለና፣ ገዳም እንዳ ጋብር ዝበሃል ኣለና፣ ኩሉ ንኒው ሸነኽ እውን ገዳም እንዳ ማርያም ዝበሃል ኣለና። ብሓጺሩ እቲ ቀንዲ ግን እቲ ላዕለዋይ እዚ ናይ ሳርዳ ዝበሃል ጠማሪ ገዳም ስለ ዝኾነ፣ ዓመት ዓመት ዝለዓለ ብዙሕ ህዝቢ ዝሳተፎን ዝለዓለ ክብሪ ዝወሃቦን ስለ ዝኾነ፣ ነዚ መንግስቲ ቆላሕታ ገይሩ ባዕሉ ክሪኦ፣ ባዕሉ ክፍትሾ፣ ነቲ ድንግል ዝኾነ ታሪኹ ከኣ ኣብ ናይ ክብሪ መዝገብ ዘእትወሉ ኩነታት ክፈጥር ዕላማ ስለ ዘለና፣ ድሌት ስለ ዘለና፣ ኣብ ከምኡ ከም ንበጽሕ እምነት ስለ ዘለና፣ ንዕኡ ንምትግባር ከኣ ንጽዕር ኣለና ማለት እዩ። እቲ ከባቢ ብኣጻድፍ ዝተኸበ እዩ። ይኹን እምበር፣ ዓበይቲ ተቐማጦ እቲ ከባቢ በዚ ኣዝዩ ጸቢብን ኣፍራሕን ጸድፊ ከም ድልየቶም ይንቀሳቐሱ። ነቲ ኣጻድፍ ኣዝዮም እዮም ዘፍቅርዎን ዝመልክዎን። ባህርያዊ ጽባቐ ምስ ኣጠማምታናን ተምሳጥናን ጽቡቕ ምትእስሳር እዩ ዘለዎ። ስለዚ እምበኣር፣ ንገለ ኣገደስቲ ቦታታት ብቱሪዝማዊ ዓይኒ እንጥምቶ። እዞም ኣብዚ ከባቢ ዝርከቡ ቦታታት እውን መሰጥቲ ካብ ኮኑ ቱሪዝማዊ ኣገዳስነት ዘለዎም እዮም። ሳርዳ ቅድሚ ነዊሕ ዓመታት ከም ዝተመስረተት ዝንገረላ ኣብ ከባቢ ጾሮና ማእከል ሎጎ ሳርዳ እትርከብ ዓዲ እያ። እዛ 14 ወለዶታት ዘቑጸረት ሳርዳ እትበሃል ዓዲ ብሕርሻን መጓሰን ዝነብሩ ኣስታት 20 ገባር ኣለውዋ። ሳርዳ ጌና ዘይዓነወ ብባህላዊ ኣሰራርሓ ዝተሃንጸ ህድሞ ዝበሃል ብርክት ዝበለ ቤት ዝርከባ፣ ከምኡውን ብኣቃውማ ህድሞ ዝተሰርሐ ኣዳራሽ ዘለዋ፣ ኣብ ኣዝዩ በሪኽ ቦታ እያ ተደኲና ትርከብ። ብተወሳኺ፣ እቲ ብእንዳ ኣዝማች ጨፈና ዝፍለጥ ኣሰራርሓ ናይቲ ኣዳራሽ ፍልይ ዝበለ ቅርጽታት ዘለዎ እዩ። ኣብ ግዜኡ ሓያል ጥበብ ከም ዝሓለፎ እውን ጠሚትካ ትምስክር። ሎጎ ሳርዳ፣ ብፍላይ ድማ ሳርዳ፣ ካብቲ ቆላዊ ኣቀማምጣን ኩነታት ኣየርን ዘለዎ ሓውሲ ከተማ ጾሮናን ከባቢኡን ፍልይ ዝበለ ኣቃውማ እዩ ዘለዋ። እቲ ከባቢ ኣዝዩ በሪኽ፣ ጥዑም ኩነታት ኣየር ዘለዎን እዩ። ኣብዛ ሳርዳ እትበሃል ዓዲ ልዕሊ 700 ዓመት ዝገበረት ብእንዳ ዮሃንስ እትጽዋዕ ገዳም ኣላ። ኣብዛ ገዳም ኣብ ዓመት ክልተ መዓልቲ ዓቢ በዓል ይግበር። ገዳም ኣብነ ዮሃንስ ኣብ መጀመርያ ህድሞ እያ ነይራ። ድሕሪ ግዜ ግን ክሳብዚ ናይ ሕጂ መልክዕ ሒዛቶ ዘላ ሰለስተ ግዜ ተሓዲሳ። ሕራይ፣ እቲ ገዳም እዚ ኣብ እዝኒ መሰታ ቀዳሞት ከም ዘውርዩልና እቶም ወለዲ ብ1400 ዓመተ ምህረት ኣቆጻጽራ ግእዝ እዩ ተቐዲሱ ዝበሃል። እዚ ንምሕዳሱ ዝምልከት ሎሚ ሳልሳይ ተሓዲሱ ዘሎ። ቅድም ህድሞ ነይሩ። ደሓር ብክንፊ ዓሳ ጌርካ ኸዓ ክንፊ ዓሳ ዝበሃል ዘዚምካ ኸዓ ከምዚ ቤሌፎን ብኦም በውሒ ብጽሕዲ ጸሪብካ ተሰሪሑ። ሕጂ እውን ኣብዚ ቀረባ እዋን እዚ ተሓዲሱ እዚ ክሕደስ ከሎ ሕጂ እቲ ማእኸል ኣይፈረሰን። ኣብቲ ካልኣይ ግዜ ምስ ተጸገነ ሳልሳይ እዚ ክስራሕ ከሎ እዚ ወሰን ጥራሕ እዚ ተመሓይሹ እምበር እዛ ውሽጢ ቅርሲ ስለ ዝኾነት ኣይነፍርሳን ኢና ኢሉ እንዳቦ መኺሩ። ኩላ ኦም እያ እታ ውሽጢ። ኣብ ሳልሳይ ግዜ ተሪፋ እታ ቅርሲ ከይትፈርስ ተባሂሉ። ኦኬ። ሕጂ እዚ እንዳተሓደሰ እዩ መፂኡ እምበር 1400 ኣቆጻጽራ ግእዝ፣ 408 ካብ ናይ ፈረንጂ እንተምፂእካሉ ናብ እንዳሉ ክመፅእ ከምኡ ከም ዝተጀመረ እዝኒ መሰታ ቀዳሞት ንሰምዕ ኢና። ካብ ወለድና ዝረኸብናዮ ማለት እዩ። ኣብዚ ገዳም ንጥንታውነት ዘንጸባርቕ ብዙሕ ቅርስታት እዩ ዘሎ። ኣዝዮም ነዊሕ ዓመታት ዝገበሩ ቅዱሳን መጻሕፍቲ፣ ብራናታት፣ ሕብረተሰብ ዝመሓደረሉን ዝነባበረሉን ሕግታት ዝሓዘ መጻሕፍትን ካልእን ይርከቡ። ከምዚ ዝተበላሸወ ነልካ እዚ መጽሓፍ መዝሙር ዳዊት እያ ዝበሃል። እዛ መጽሓፍ እዚኣ ብብርና ስለ ዝተገብረ ሎሚ ብማሕተም ዝባዛሕ መጽሓፍቲ ጌርካ ነዚ ኣውዲቕዎ ኣሎ እዚ ማህተም። እዚ ግን ብቆርበት ጤል ፍሒቕካ ሰሪሕካ ዝግበር እዚ መዝሙር ዳዊት ዝበሃል እዚ ሕጂ ካብቲ ናይ ቀዳማይ መጽሓፍቲ ናይዚ ቤተክርስትያን ሃብቲ እዚ እዩ። ካልእ እውን ኣሎ ነጋሪት ዝበሃል ሒላብ ዝመስል ከምዚ ናይ በዓል ራእሲ ኪዳነ ማርያም ዓረዛ ብኸምዚ ዝህረም ናይ ኣዋጅ ናይ ንግስነት ብነጋሪት እዩ ቀደም ዝእወጅ ነይሩ። ክንዲ ማይክሮፎን ነጋሪት እዩ ነይሩ። በትሪ ጌርካ ዲም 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 ኣቢልካ እዩ እቲ ከባቢ ዝእከብ። ከምኡ እውን ኣሎ። ሕጂ እውን ኣምፅዎ ኢልናዮም ኣለና። ዳርጋ ዝዓነወስ ክትረኽቡ ኢኹም። ኩሉ ኣምፅዎ ዘሎ ዝኾነ ቅርሲ ኢልናዮም ኣለና። ንሱ ይርከቦ። ኦኬ። መጻሕፍቲ፣ ዝተበላሸወ መጻሕፍቲ ብዙሕ ኣሎ። ካልኣይ፣ እዛ ነጋሪት ዝበልኩኻ፣ ንሳ ነጋሪት እቲ ሓደ ከበሮ እዩ ሽሙ፣ እዚ ሕጂ ንፃወተሉ፣ ስሙ እውን ከበሮ እዩ። እቲ ሒላብ ዝመስል ከምዚ ጌርካ ትሃርሞ በትሪ ግን ነጋሪት ዝበሃል ኮፍ እዩ ዝብል፣ ኮፍ ኢልካ ኢኻ ትሃርሞ። እዛ መጽሓፍ እዚኣ ብናይ ግእዝ ኣቆጻጽራ እዩ፣ 240 ዝተጻሕፈትሉ ይነግር ኣሎ። 240? እወ፣ ልዕሊ 700 ዓመት ገይራ ኣላ። እንዳባ ማለት፣ ሕጊ ዝጥቀምሉ ኣቦታትና እውን ኣብዚ ተጻሒፉ ኣሎ ማለት እዩ። ስለዚ ናይ ቀደም ቅርሲ ናይዚ ቤተ ክርስቲያን እዚ፣ ታሪኻዊ ቤተ ክርስቲያን ምዃኑ እትገልጽ እያ። ብዝያዳ ከዓ ዝሓወይ ከዓ ሕፅር ዝበለ ከዓ ክነግረኩም። እቲ ጽሑፍ ግን ኩሉ፣ እዚ ስእሊ እዚ ትርእይዎ ኣለኹም። ወንጌል እያ ከዓ ብምልኣ ኣርባዕቱ ወንጌል፣ ወንጌለ ማቴዎስ፣ ወንጌለ ማርቆስ፣ ወንጌለ ሉቃስ፣ ወንጌለ ዮሃንስ። እዘን ኣርባዕተ ወንጌል ሒዛ ኣላ ማለት እዩ። ሒዛ ኣላ። እቲአን ሕግታት ገለ ዝብልከን? ሕጊ ኣብዚ ኣሎ። ሕጊ ከዓ ንሳቶም እቶም ኣቦታትና ዝጥቀምሉ ዝነበሩ እቲ ሕጊ ከዓ፣ ጓል፣ ከመይ ጌርካ ከም ትምርዖ ብሕጊ ዝተማልአ፣ ንሱ ዘፍረሰ ከዓ ቅፅዓት ከም ዘለዎ ዘማልእ ሕጊ ኣሎ። ሕጊ ናይ እዛ ዓዲ እዚ ዝጥቀመሉ ዝነበረ ሕጊ እዩ ማለት እዩ። ሕብረተሰብ ኣብ መንጎ ዝተፈላለዩ ዓንድታት ህይወት ባህሊ እናእተወ ንመነባብርኡ መሳጥን መሃርን ይገብሮ። ባህሊ ኣብ ኩሉ ምንቅስቓሳት ማሕበራዊ ህይወት እዩ ዘሎ። እዚ ርቕቕ ዝበለ ሓበራዊ ሓይልን ውህደትን ዝፈጥር ባህሊ ተባሂሉ ዝግለጽ ኣምር ኣብ ማሕበራዊ፣ ፖለቲካዊ፣ ሃይማኖታዊ ሰሪጹ ብዝተፈላለየ ኣገባባት ክሰርሕ ይረአ። ሕብረተሰብ ድማ ጽቡቕ ገይሩ የሳስዮ፣ ይሕልዎን ይግልገለሉን። ሓበራዊ ናብራ ሓበራዊ ጥሙርነትን መቕረትን ይፈጥር። ኣብዚ ብሓባር ዝንበር ማሕበራዊ ህይወት ዝተፈላለዩ ንጥፈታት ይንጸባረቑ። መስረትትን ኣካየድትን ናይዚ ንጥፈት ባዕሉ እቲ ሕብረተሰብ ስለ ዝኾነ፣ ከምቲ ዝደልዮ ዘዘናግዖን ዝምህሮን ገይሩ ይሰርዖ እሞ፣ ተሳታፊ ናይቲ ፍጻመ ስለ ዝኾነ፣ ግርም ገይሩ ይሕጎሰሉን ይዘናግዓሉን። ዝተፈላለየ ሕብረተሰብ ንማሕበራዊ ህይወቱ ክገልጽ ዝኽእል ነናይ ገዛእ ርእሱ ፍሉይ ባህሊ እኳ እንተሃለዎ፣ ኣብ ገለገለ ኣጋጣሚታት ግን ብሓባር ክጸሉ ዝኽእል ባህሊ እውን ኣሎ። ብሓፈሻ ባህሊ ምስ ኣቀማምጣ ቦታ፣ ኩነታት፣ ምስ ካልእ ዝተፈላለዩ ጽልዋታት ብምውህሃድ ካብ ናብ ፍልልያት ይፍጠር። ኣብ ውሽጢ ዝተፈላለዩ እምነት ዘሎ ባህሊ እውን ብተመሳሳሊ ናይ ገዛእ ርእሱ ጽምብልን ነዚ ጽምብልን ኣገባብን ዝሓቁፍ ባህሊ ኣለዎ። ኣብ ውሽጢ ባህሊ ኮይኑ ዝሰርሕ ልምዲ እውን ኣብዚ መስርሕ እዚ እዩ ዝጠቓለል። ዓድታት ልምድታተን ንምንጽብራቕ ካብ ናብ ክነግዳ፣ ምስ መቕርበንን ቤተሰበንን ክበጻጽሓ፣ ናብቲ ዝበዓል ዘሎን ንኽብሪ እቲ ኣጋጣምን ብብዝሒ ናብ ሓደ መዳ ይውሕዛ። ገለ ናይ ዕድመ ሰብ ጸጋ ዓበይቲ ሰባት ን2 ሰዓት ብእግሮም ተጓዒዞም ክመጹ እንከለዉ ቀሊል ነገር ኣይኮነን። ሕራይ፣ ሕጂ ኣብዚ ግዜ እዚ 94 ዓመት ጌርኩም ናብ መበል 95 ዓመት ኢኹም ትኸዱ ዘለኹም። እወ። ሕጂ 95 ዓመት ጌርኩም ከለኹም ግን እዚ ናይ 2 ሰዓት መንገዲ ብእግርኹም መጺኹሞ። እወ። ኣየድከመኩምን ወይ ስለምንታይ? ብእግረይ መጺአ። ስለምንታይ? ስለምንታይ ተስፋ ዓደቦይ ንዓደቦኻ ምስ ዓበኻ፣ ምስ ዓበኻሲ ናብቲ ዓደቦኻ ዝዓበኻሉ እንተተመለስካ እቲ ነብስኻ ይሕደስ ስለ ዝበሃል ብሳይንሳዊ ኣገባብ ስለ ነብስኻ ዝሕደስ ኦም ዓድኻ፣ ጎቦ ዓድኻ፣ እምባ ዓድኻ፣ መገዲ ዓድኻ፣ ገረሆ ዓድኻ እንተረኣኻ ትሕጎስ፣ ትሕደስ ኢኻ ዝበሃል ናይ ኣቦታት ዛንታ ስለ ዘሎ፣ ዓደቦይ ምስ መጻእኩ ነብሰይ ከዓ ባቃ ጠንኪሩ፣ ጠንኪሩ ክመጽእ ከለኹ መገዲ 2 ሰዓት ካብታ ማኪና መገዲ 2 ሰዓት መጽአ ምስ ምዛዝባና። ኣብዚ ቅንያት ሃንሰ መስቀለ ኣብ መላእ ሕብረተሰብ ኤርትራ ብዙሕ ጸወታን ጽምብልን እዩ ዝካየድ። ኣብ ብዙሕ ከባቢታት ዝርከቡ ሕብረተሰብ ዝተፈላለየ ኣበዓዕላን ነዚ ቅንያት ዝገልጽ ጭፈራን የንጸባርቑ። እዚ ከምዚ ዓይነት ተርእዮታት ነቲ ሕብረተሰብ ኣብ ህይወቱን ማሕበረ መነባብሮኡን መቕረት ይፈጥረሉ። ህይወት ብባህሊ፣ ብስራሕ፣ ብጸወታን ብኻልእ ተመሳሰልቲ ንጥፈታትን ተወሃሂዱ ንኣእምሮ ጥዕና ይህብ። ኣብዚ ከባቢ ናይ ቀደም ባህሊ ብድንጉሉ ዘሎ ይመስል። መርኣያ ናይዚ ገለ ሰባት ንገዳም ዝኸውን ከብቲ፣ ጤለ በጊዕ ሒዞም ክነግዱ ምኽኣል ቀሊል ነገር ኣይኮነን። ምስ ልምድን እምነትን ዝተኣሳሰር ብምዃኑ ነቲ ሕብረተሰብ ዓብዪ ጉዳይ እዩ። ብዘይካዚ ካብ ከተማታት ኮነ ካብ ካልእ ዓድታት ንልዕሊ 5 ሰዓት ተጓዒዞም ኣብዚ ቦታ የብዕሉ። ቅድሚ ነዊሕ ዓመታት እሞ ኸኣ ነዚ ገዳም ንኣርባዕተ ሓሙሽተ መዓልታት ተጓዒዞም ይነግድዎ ከም ዝነበሩ እዩ ዝዕለል። ናብዚ ብርክት ዝበሉ ነጋድያን ዝሳተፍዎ በዓል ናይዚ ገዳም ኣመንቲ ምስልምና ከይተረፉ እዮም ዝነግድዎ። ልክዕ ከምቲ ጽምብል ዝእዝዞ መሰረት ከኣ ኩሉ ነገር ይግበረሎም። ምስቲ ሕብረተሰብ ድማ ሓቢሮም ይዘናግዑ። ንሕና ምዙ እንዳቦዚ ኢድን ጓንትን፣ ኢድን ጓንትን፣ ነብስን ክዳንን ኮይና ንነብር ሰብ ኢና። ንጽቡቕ ብሓደ ንምክቶ፣ ንሕማቕ ብሓደ ንምክቶ፣ ሓደ ኣካል ኮይና ንነብር ሰብ ኢና። ክሳብ ሎሚ፣ ካብ ቀደም ኣትሒዝና በቦታትና ክሳብ ሎሚ ሓደ ኣካል ኮይና እንኸይድ ዝጸናሕና ሰብ ኢና። ዓብዪ በዓል ይኹን፣ ኣብ መስጊድ እንገብሮ ከምኡ ክብሪ ዘለዎ መዓልቲ ይኹን፣ ብሓደ ምስኣቶም ሓደ ኣካል ኮይና እንውዕል ዝጸናሕና እዩ። ከምኡ ጌርና ሓደ ኣካል እናኾንና ንኽንጸንሕ ንኽንነብር ክሳብ ዘለና፣ ደቅና ኣብ ደቅና ክነመሓላልፍ ከዓ ተስፋ ንገብር። ኦኬ። ሓራይ፣ እዚ ከምዚ ክትብሉኒ ዝጸናሕኹም፣ ዝተፈላለየ ነገር ኢኹም ክትገልጹለይ ጸኒሕኹም። እንታይ እዩ እቲ ረብሕኡ? እንታይ ይጠቕመና? ረብሓና ፍቕርን ሓድነትን እዩ። እዋ። ፍቕርን ሓድነትን ብሓጺን ዝተመርወ ሓድነት ስለ ዘለና፣ ከምኡ ጌርና ክንነብር እንደሊ ሰባት ኢና። ሕራይ፣ ከምቲ ክገልጽዎ ዝጸንሑ ወለዲ እንድዩ። ንሕና ናይቲ ታሪኽ ናይ ወለዲ ወረስቲ ኮይንና፣ ንሕና ከኣ ነቶም ዳሕሮት ወለዶታት ክነዋርስ ስለ ዘለና፣ ብኡ ኢና ተበጊስና ንኸይድ ዘለና ማለት እዩ። ብዓብዪ 18 ዓድታት ዝሓቖፈት እያ ሎጎ ሳርዳ። ሎጎ ሳርዳ 18 ዓድታት፣ ንሰን ብሄረ ምስልምናን ክርስትናን ማዕረ ማዕረ ዝሓቖፈት፣ ማይናን ሳዕርናን ዕንጨይትናን ኩሉ ሓደ ኮይኑ፣ ሕጂ ኸኣ ንሕና ኣብቶም ዳሕሮት ኣውሪሶምና ቀዳሞት ወለድና፣ ንሕና ነቶም ዳሕሮት ክነውርሶም ኣለና ማለት እዩ።